ዕጥቅን ዝማዕበለ መሳርሒታትን ሰውራ ኤርትራ እንታይ ከም ዝነበረ ንምፍላጥ፣ ንታሪኽ ኣብ ዝተወከስካሉ ኣጋጣሚ፣ ብርቅን ንምእማኑ ድማ ዘይምእምእ መልሲ እዩ ዝጎንፈካ። ግን ከኣ ንኽትኣምን ድማ ዝእመን ሓቂ እዩ። ካብቲ ዘገርም፣ ኣጋንኖ እንተተወሲኽዎ፣ እንዳረኣኻዮ ሓቅነቱ ዝፈኩስ ታሪኽ እዩ ታሪኽ ቃልሲ ኤርትራ። እቲ ኸመይሲ ኣይትውስኸሉን ኢኻ፣ ውሑድ ስለ ዘይኮነ፣ ኣይተጉድለሉን ኢኻ፣ ብሚዛን ስለ ዘይዕቀን። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንተናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ሰውራ ኤርትራ ክቡር እዩ። እቲ ዝኸበረን ብዋጋ ድማ ዘይትመን ፍጡር ግና ተጋዳላይ ዝበሃል ሰብ እዩ። ሰልፊ ሰውራ ኤርትራ ብቐንዱ ፍጡራት ንምድሓን ዝተኣጉደ ሓዊ እምበር፣ ሓዊ ብሓዊ ንምጥፋእ ተባሂሉ ዝተሓርየ ሕርያ ኣይነበረን። ብዝኾነ፣ ኣብ ጸቢብ ናይ ግዜ መንቀራቕሮ ኴንካ ንታሪኽ ሰውራ ኤርትራ ክትትርኽ ስኽፍ ይብለካ እዩ እሞ፣ ካብ ስቕ ዝኽሰብ ስለ ዘየለ ግና፣ ንሎሚ ንዕዉት መጥባሕቲ ልቢ ሰውራ ኤርትራን ምስ ናይ ፈለማ መጥባሕቲ ልቢ ተገይርሉ ብህይወት ምስ ዘሎ ብጻይ ተጋዳላይ ዝገበርናዮ ዕላል ኣሎ። ናብቲ መደብ ከብለኩም። ስልጣን ክዓትር ሓፋሽ ህዝቢ ክተቅል ቁጠባ ምስ ሓድሽ ባህሊ ይቕጽል ቃልሰይ ብዘይካ ዓጋቲ። ኢድ፣ እግሪ፣ ዓይኒ፣ እዝኒ፣ እቶም ምስ ግኡዝ ዓለም፣ ማለት ምስ ዝርምሰስን ዝጭበጥን ነገራት ዝራኸቡ ኣካላት እዮም። ጽልዋን ጉድኣትን ድማ ኩሉ ግዜ ኣብ ዙርያኦም ይዝንብዩ። ውሽጣውያን ኣካላት ሰብ ግን ካብዚኦም ዝተፈልዩ እዮም። ሰብ፣ እዚ ሰብ ብዓቢኡ ብውሽጥን ብደገን እትረኽቦ ፍጡር እዩ። ወዲ ሰብ ኣዝዩ ረቂቕ ፍጡር እዩ። ኣብ ዝረአ ዓለም ንሱ ኣሎ፣ ኣብ ዘይረአ ዓለም ከኣ ንሱ ኣሎ። ልቢ ሰብ ብፍላይ ሕመረት ናይዚ ክልቲኡ ዓለማት እያ። ዘይረአ ዓለም ማለት እቲ ብሓሳብ እንኸዶ፣ ብሓሳብ ድማ እንጭብጦ ረቂቕ ዩኒቨርስ ማለት እዩ። ገለ ገለ በሃልቲ ብፍላይ ኣብ ልቢ ሰብ ዝተቐመጠ ካልእ ዓለም ኣሎ ይብሉ። እዚ እዝጊ ዋንኡ። እንተ ነገረ ልቢ ግን ርሒብ እዩ ተውሳጡ እንተበሉና ንኣምን። እቲ ኸመይሲ ኩሉ ምስጢር ህይወት ኣብ ልቢ ስለ ዘሎ። ከቢድ መጉዳእቲ ደጋዊ ኣካላትና ከቢድ ስንክልና ከስዕበልና እንከሎ፣ ሳዕቤን ከቢድ መጉዳእቲ ልቢ ማለት ግና ምቁራጽ ክትቅጽል ዝነበራ ክብርቲ ህይወት ማለት እዩ። ታሪኽ ሕክምና ሰውራ ኤርትራ ግን ኣንጻር ናይዚ እዩ ክትርኸልና። ኣቤት፣ ድሕሪ መጉዳእቲ ሳምቡእን ልብን ደኣ እሞ ህይወት ብኸመይ ኢኻ ክትጭብጣ? ዝወዓለ ይንገርካ እሞ፣ ኣብኡ ዝወዓለት ነብስላ እንታይ ኮን ትብለና ትኸውን? ተጋዳላይ ሙሉጌታ ወልደሃንስ ኪዳነ ኣብ ርእሱን ጥምጥም ጸላኢ ገጢሙ፣ ልቡ ተሃሪሙ፣ ኣብ ኢድ ውፉያት ሓኻይም ተጋደልቲ ብጾት ውዒሉ ኣሎ። መስዋእቲ እኳ ንቡር እንድዩ፣ ግን ናበይ ገጹ እቲ ዛንታ ሒዝና ክኸይድ? ንከታተል እስከ። ኣነ ሕጂ ናብኡ ክመልሰኩም እንድሕሪ ኮይነ፣ ድሕሪ ምዝላቕ ኣብ 1900፣ ኣብ 81 ወርሒ 7 ረኽሲ ጀሚሩ። እዛ መሃረምተይ እዚኣ ረኽሲ ጀሚራ ማለት እዩ። ረኽሲ ምስ ጀመረት እዚኣ ኩሉ ግዜ ፓስ ጀሚረ ማለት እዩ። ብኣፈይሲ ታሽሙ ገብር ጀሚረ ማለት እዩ። ድሓር ከምኡ ምስ ኮነት፣ ድሓር ሕክምና ብርጌድ ምስ ረኣያ ነዚኣ ብቐጥታ ንማእከላይ ሕክምና ልኢኽኒ። ማእከላይ ሕክምና ናብ ዓምበርበብ ተኸይደ ማለት እዩ። ኣብ ዓምበርበብ ከይደ፣ ኣብ ዓምበርበብ ከዓ ንውሕ ዝበለ ግዜ ጸኒሐ ማለት እዩ። ይርእዩኒ ነይሮም ማለት እዩ። ኣብኡ ከዓ እቲ ራጂ ተገይሩ ተራእዩ። ንኽምለስ ንኣሃዶይ ግን ነዊሕ ግዜ ወሲደ ኣብኡ ኣብ ዓንበርበብ ማለት እዩ። ስለምንታይ? ምኽንያቱ ኣይክእልን ነይረ። ምኽንያቱ ረኽሲ ነይርኒ። ዋላ ንኽንቀሳቐስ ከማን ጸገም ነይርኒ። ከቢድኒ ነይሩ እቲ ማህረምቲ ማለት እዩ። እታ ጥይት ኣብ መንጎ እታ ልብን መንጎ እታ ሳንቡእን ስለ ዝነበረት ኣዝዩ ጸገም ነይርኒ ማለት እዩ። ሕጂ ድሓር ብድሕሪኡ ኣብቲ ኣሃዶይ ክኸይድ ኣለኒ ኢለ ኣብ ኣሃዶይ ከይደ፣ ኣሃዶይ ከኣ እንደገና ከኣ ናብቲ ሕክምና እዩ ዝመልሰኒ። ካብቲ ሕክምና ብርጌድ ሓሊፈስ ኣይከይድን እየ ማለት እዩ። እንታይ ይብሉ ኣለዉ ሕጂ ሓካይም ኣብዚ? ሓካይም ኣብዚ እታ ኦፐሬሽን ንክትግበር ወይ ሓደ ነገር እታ ናታ መድሕን ናይዚኣ ክትመጽእ ዝኾነ ውሳነ ኣይተዋህበን ኣብቲ መጀመርያ ግዜ ማለት እዩ። ብድሕሪኡ ግን ነዚኣ ምስ ረኣይዋ እንደገና ተመሊሸ ናብኦም መጽየ ኩሉ ግዜ ይርእይዎ ነይሮም። ከም ኣባሎም እየ ነይረ ኣብኡ። ኣብታ ጋንታ 15 ትበሃል ኣብ ዓንበርበብ። ኣብ መወዳእታ ግን ንዓ ከሕጽራ ማለት እየ። እቶም ሓካይም ብምልኦም እቶም ናይ ሽዑ ሕጂ ከምዚ ሕጂ ቦርድ ንብሎ ዘለናስ እቶም ስታፍ ማለት እዮም ሽዑ እቶም ሕክምና ነዚኣ ምስ ረኣይዋ፣ ኣይትከኣልን ዝብል ታሽሚ ነይርዎም ንሳቶም እታ ኦፐሬሽን ክትግበር። ድሓር እንታይ ኢሎምኒ፣ ንደገ ክትከይድ ኢኻ ኢሎም ሓቢሮምኒ። ንደገ ክትከይድ ኢኻ ኢሎም ምስ ሓበሩኒ፣ ሽዑ እቲ ዓዲ ነገሩኒ። ክትከይድ ኢኻ ጥራሕ ኢሎምኒ። ክትከይድ ኢኻ ምስ በሉኒ፣ ሕጂ ወረቐት ደብዳበ ጽሒፎም፣ ንኣሃዱኻ ተፋኒኻዮ ምጻእ ትብል ደብዳበ ሂቦም። ኣነ ኸኣ እታ ደብዳበ ሒዘ ናብ ብርጌድና ከይደ ማለት እዩ። ንዓሊ እብርሂም ከኣ ሂበዮ ማለት እዩ። ዓሊ እብርሂም ኣዛዚ ብርጌድና ነይሩ። ስዉእ ብጻይ ዓሊ እብርሂም ማለት እዩ። ሕጂ ዓሊ እብርሂም ነታ ደብዳበ ምስ ሃብክዎ፣ ዓሊ እብርሂም ከኣ ርእይዋ። ሽዑ ዓሊ እብርሂም በል ጽቡቕ ጥዕና ፍጠረልካ፣ ተሓኪምካ ምስ ሓዊኻ ክትመጽእ ኣለካ፣ ምጻእ ኢሉኒ ዓሊ እብርሂም። እንድሕሪ ተዓዊትና ኸኣ ኣብ ዓወት ኣራኽበና ኢሉኒ ዓሊ እብርሂም ሽዑ። ዶክተር ኣለም ተኽሉ ሓጎስ ሕጂ ኣብ ሕክምና እዝኒ፣ ጎረሮን ኣፍንጫን ኦሮታ እያ ዘላ። ኣብ ታሪኽ ሕክምና ሰውራ ካብ እትዝክርዮ ብርቂ ዝኽሪ መጥባሕቲ ልቢ እንታይ ኣሎ ኢልና ምስ ተወከስናያ፣ ንሓደ ብሳጉኡ እትፈልጦ ብጻያ ኣልዒላትልና። ኩሕለን እዩ ዝበሃል። ብኩሕለን ኢና እንፈልጦ። ኣዝዩ ንእሽቶ ብጻይ ተጋዳላይ እዩ። ናብታ ኣነ ዘለኹዋ ጋንታ ሕክምና ብኸቢድ ናይ ልቢ መውጋእቲ ተወጊኡ እዩ መጺእና። ኩሕለን መውጋእቱ ርኢኻ ኣብ ከቢድ ሻቕሎት ዘየእቲ ኣይኮነን። ኩልና ተሻቒልና። ከም ባህርን እምነትን ጥራሕ ዘይኮነ ግን፣ ተጋዳላይ ኣብ ብጾቱ ሓኻይም ዝነበሮ እምነት ግብራዊ ሓቂ እዩ። ኣብ ሙሉጌታ ኩሕለን ዝነበረ መውጋእቲ ልቢ ግን ኣዝዩ ከቢድ ምንባሩ ቁሩብ ትጠራጠር። ኣብዚ ኣጋጣሚ ኮይኑ ናይ ፈረንሳ ሓካይም ተጸንቢሮምና ነይሮም። ርእይ ምስ ኣበልዎ ንኩሕለን ብስንባድ ኢድ ኣይንሕውስን ኢሎም። ሙሉጌታ ነዚ ምስ ተዓዘበ፣ ኣነ ኣብ ኢድ ዕዉታት ሓካይም ብጾት ክሳብ ዝሃለኹ ግዜ ነዚ መጥባሕቲ ልቢ እዚ ብትብዓት ክኣትዎ እየ። ትብዓተይ ድማ ንመስዋእተይ ኣብ ግምት ብምእታው እዩ። ተተዓወትኩም ጽቡቕ ኣይኮነን፣ እቲ ኣብ ልዕለይ ትገብርዎ መጥባሕቲ ልቢ ንኻልኦት ብጾተይ ንምድሓን መምሃሪ ይኾነኩም ምስ በለ፣ ሓኻይም ብምግራም ናብቲ መጥባሕቲ ብቐጥታ ኣትዮም። እንታይ እዮም ክገብርዎ? ኩልና ኣባላት እቲ ሕክምና ብሻቕሎት ኢና ረዚዝና ኔርና። ድሕሪ ገለ ግዜ ነታ ኣብ ልቡን ሳንቡኡን ዝተወተፈት ጥይት ብዓወት ጠቢሖም ኣውጺኦማ። ሙሉጌታ ብህይወት ወጺኡ፣ ትብል ዶክተር ኣለም ተኽሉ። ብድሕሪ እዚኸ ምስ በልናያ፣ ንሙሉጌታ ድሕሪ ናጽነት ምስ ረኸብክዎ ሕልሚ ድዩ ጋህዲ ምርዳእ ስኢነዮ። ልዕሊ እምነት እዩ፣ ዝእመን ነገር ኣይኮነን ግን፣ ምስ በለት ቃላት ስኢና ደው በለት። ብዙሕ ግዜ ጽውዑኒ እሞ ድሓር ከኣ ይኸይድ። ጸውዑኒ ይርእይዋ ይኸይድ። ድሓር ኣነ እንታይ ኢለ ሽዑ እዛ ኦፕሬሽን ሲ እስኹም ግበርዋ እዛ ኦፕሬሽን። ንስኹም ከኣ ትምሃሩ። ነቶም ካልኦት ብጾትና ከኣ ተድሕንዎም ኢለ ከም ቃል፣ ከም ዘረባ ማለት እዩ። ሕጂ ኣነ ሕጂ ኩልና ንመስዋእቲ ኢና ወጺና። ክንወጽእ ከለና ማለት እዩ። ሃገር ከነምጽእ ንመስዋእቲ ኢና ስለ ዝወጻእና፣ ሕጂ ተሰዊኤ፣ ደሓር ተሰዊኤ፣ ንዓይ ኩሉ ሓደ እዩ። ስለዚ ኣነ ግን ከም ዘረባ፣ ከም ቃል ጋነሺ እዚኣ ኢለዮም ማለት እዩ። ኣብቲ ሕክምና እታ ትዝከረኒ እዚኣ ማለት እየ። ነቲ ብሕማም ከርተት ናብራ ናይ ስደት ኣሕለፍክዮ ንብዙሕ ዘመናት። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ። ሽዑ እቲ መጥባሕቲ ተገይሩ፣ ተኻይዱ እቲ መጥባሕቲ። ሕጂ ኣብ መጀመርያ እቲ መጥባሕቲ ምስ ተገብረ፣ ኣብታ መጀመርያ ኣይወጸትን እታ ጥይት። ድሓር ንሓደ መዓልቲ ድዩ ዋላ ንኽልተ መዓልቲ ኣጽኒሖም፣ እንደገና ካልኣይ ግዜ መጥባሕቲ ከኣ ገይረ ማለት እዩ። ኣብታ ካልኣይቲ መዓልቲ ግን እታ ጥይት ወጺኣ ማለት እዩ። ሓደን ቀንድን ዕላማ ሕክምና ሰውራ ንምድሓን ህይወት ተቓለስቲ ብጾት እዩ ነይሩ ኢልና ክንገልጽ ሓቂ እኳ እንተኾነ፣ ካብቲ ክሕሰብ ዘለዎን ክግመት ድማ ካብ ዝኽእልን ንላዕሊ ውጽእ ስለ ዝብል ግን፣ ከም ካልእ ታራ ታሪኽን ከም ካልእ ንቡር ሕክምናዊ ኣገልግሎትን ሰሪዕካ ንኽትሪኦ ግን ፈጺሙ ታሪኽን ክውንነትን ዘይፈቕዶ ነገር እዩ። ስለ ዝኾነ ድማ ኢና ንታሪኽ ሕክምና ሰውራ ፍሉይ ናይ ታሪኽ ኩርናዕ ኣለዎ ንብሎ ዘለና። ብዝኾነ፣ ናብ ብጻይ ሙሉጌታ ክንመልሰኩም። ብጻይ እውን ምሳና ኣሎ፣ ዕላሎም ክቕጽሉ እዮም። ሓይሊ ናይ ሙሉጌታ ጸጋማይ ካብ ጽርግያ ንጸጋማይ፣ ሓይሊ ናህና ሓይሊ 12 ናይዞም 11 እያ፣ ሓይሊ ናህና 12 ኸኣ ንየማን፣ ካብኡ ኸኣ 13 ትብል እታ ሓንቲ ሓይሊ ኸኣ ክንሃጅም ኣቲና ማለት እዩ። ኣዝዩ ሕማቕ ቦታ ስለ ዝነበረ እቲ ንሕና ንሃጅሞ ዘለና፣ ጸላኢ ኣብ ልዕሌና፣ ንሕና ግን ምጥቃዕ እዩ ነይሩ። ዝያዳ ንሕና ኢና ተጠቃዕቲ። ብፍላይ ሓይሊ 11ን ሓይሊ 12ን እታ ሓይሊ እያ ትጥቃዕ። ንግሆ ኣብዛ ናይ ሙሉጌታ ክንኣቱ፣ ንግሆ ከባቢ 6ን ፈረቓን ኣብ ኣፍ ልቡ ይህረም። ምሳይ ዝነበረ ብጻይ ከኣ ላውንቸር ሒዙ ዝነበረ ክልቴና ኢና ነይርና። ንሱ እውን ብጎኑ ይህረም። ኣነ ሙሉጌታ ቅድሚ ምምጻኣይ ግን ነዚ ወዲ እዚ እየ ሒዘሉ ዘለኹ፣ ነዚ ብጻየይሲ ከምዚኣ ገይረ ሒዘሉ። ሒዘሉ ከለኹ ሙሉጌታ ኸኣ እህ እህ እንዳለ ኸኣ ናባይ ይመጽእ። ኣብ መንጎ ክልቲኦም ኣነ እዚ እንድሕር ነገረካ ከምዚ ጃህራ ከይመስል እምበር፣ ሽዑ ብሚልዮን ጥያይቲ ንዓይ ድኣትወን ዘሎ። ንሰለስቴናሲ ኣነ መንጎኦም እየ ዘለኹ። በዛ የማነይቲ ኢደይ ንሙሉጌታ ከምዚኣ ገይረ ጸቒጠሉ። ኣብዚ ኣፍ ልቡ። ደም ፍጺጽ፣ ፍጺጽ፣ ፍጺጽ ትብል ዝነበረት፣ በዚኣ ከምዚኣ ገይረ ጸቒጠሉ። ካብ ርሑቕ ጥይት መጺኣቶ ድያ፣ ካብ ቀረባ መጺኣቶ ድያ፣ እታ ጥይት ንሱ እዩ ዝፈልጣ። ግን ከምዛ ዝብለካ ዘለኹ እዚኣ። ነቲ ኸኣ፣ ነቲ ብጻየይ ከኣ፣ ነቲ ሓደ ኸኣ፣ በዚ ናይ ኩሊቱ ብቦበፍን ስለ ዝነበረ ኸኣ፣ ብኢደይ ገይረ ኸኣ ንዕኡ ይዓግተሉ። እዛ ናይ ሙሉጌታ ካብቲ ደም ቲፍ ቲፍ ትብለሉ ዝነበረት ኣጸቢቓ ዝግ ትብል። ዝግ ምስ በለትለይ፣ በታ ኩሹኽ ናይቲ ብጻይ ናቱ ገይረ ኸኣ ይኣስረሉ፣ ካብ መዓናንጡ። ደሓር እቲ ኲናት፣ እቲ ዝህጀሞ ዘሎ ካብታ ክሳድ፣ ምናልባት መዓልትን ግዜን እንተ ደኣ ሃልዩና፣ ኣብኡ ብጭቡጥ እዩ፣ ባዕሉ እዩ ዝነግረካ ሽዑ እቲ ኩነት ማለት እዩ። ሕጂ ብዚ ኮይነ ክገልጾ ከለኹ ምናልባት ስታይ ክኸውን ይኽእል እዩ። ንሙሉጌታ በዚኣ ናይዚኣ የማነይቲ ትሽትሹ ሓንከስ ሓንከስ እናበልና ናብዚኣ ኣስቱ ከብሎ። ነቲ ብጻይ ከኣኒ ንዕኡ ምስ ኣስተኻነ ዳዊት ሽሙ ኣሎ። ምናልባት ሕጂ ኣሎ ዶ የሎን ኣብቲ ስራሕ ናይ ውድብ እምበር፣ እሱ ናይቲ ሓኪም ሓይሊ እዩ ነይሩ። ሓኪም ናህና። ናይታ ሓይልናሲ ሓኪም እዩ ነይሩ። ናብኣ የብጽሕ ኣብሎም ንኽልቲኦም። ንሳቶም በገሮም ከይዶም ንሳሕሎም። ኣነ ኸኣ ናብቲ ዝግብኣኒ ምስ ብጾተይ ከኣ ንኽሃጅም ንዓዲ ቀይሕ፣ ሽዑ እቲ ንግሆ ተፈላለና ንመበል። ስጋዕ ኣብዚኣ ንሙሉጌታ ኣነ ፈልጦ። ሙሉጌታ ከኣ ኣጋጣሚ እውን ኣነ ንደጀን ምስ ነበርኩ ከኣ ወዲ ኣሃደይ ወዲ ጫንፈረይ ከኣ ይኸውን። ከምዚ ኢለ ክዕሎ ግን ኣይከኣልኩ። ከምዚ ጃህራ ኮይኑ ዝያዳ ንዓይ ከምዚ ገራ ኣውፅያትኒ፣ ከምዚ ዶ ተጋዳላይ ይብል እዩ ከይብል፣ ኣነ ምናልባት ሓደ ወዲ ሃይለ ሽሙስ ንዓንደ ዶ ኣብዚኣ ኮፍ ኢልና እንዶ ማይ ንስተ ይብለኒ እሞ ሓራ ይብሎ። ድሓር እቲ ወዲ ሃይለ ዝብለካ ዘለኹ ብጻይና፣ ነዚ ትፈልጦ ዶ ብሎ፣ ኣብዚ ናይ ክልተ ወርሒ እዚኣን ሕጂ ትፈልጦ ዶ ብለኒ። ኣነ ወቃሕ ብለኒ ጸቢቑ። ዋ፣ ኣነ ኣብ ጫንፈርና እኳ እዩ ነይሩ ይብለኒ። ዋ፣ እዚ፣ ዋ፣ ኣንታ ሙለር ደኣ ከይከውን ይብሎ። እወ ሙለር እዩ። እስኪ ደሓን ክንሓቶ ኢና፣ ንዓ እስኪ ንዓ ንብሎ። ናብዚ። ሙለር እዩ ሽሙ። ኣብ ሜዳ። ኣንታ ሙለር ድዩ ይብሎ። እወ ይብለኒ። ንዓ እስኪ ብጻይ ይብሎ። ትፈልጠኒ ዶ ንዓይ? ኣይ፣ ኣይፈልጠካን እየ ይብለኒ። በጋዲ። ዋ፣ ሓቅኻ ግዜ ነዊሕ እንድዩ፣ ኣበይ ክትፈልጠኒ ደኣ? ኣበይ ነርካ እስኻ ይብሎ። ቀደም ዲኻ ዘለኻ ዋላ ኣብዚ ናይ ሳሕል ዲኻ ትዕለኒ ዘለኻ ይብለኒ። ኖ፣ ኖ፣ ናይ ሳሕል ኣይኮንኩ፣ ናይ ሳሕል ብዙሕ ኣይንፈላለጥና። ዋላ እንተረኣኸኒ ዋላ እንተረኣኹኻስ ብዙሕ ናይ ሳሕል ሲ ኣይምልከተንን እዩ ንዓይ። ኣነ ግን ኣጸቢቐ ስለ ዝፈልጠካ እየ ክዕለካ ደልየ እሞ፣ ካልእ ዲኻ እስኻ ዲኻ ከረጋግጽ ስለ ዝደለኹ እየ ይብሎ። ሓራይ ይብለኒ። እሞ ኣነ ብርጌድ 51 ወጠሎና 1 ነይረ። እዋ፣ እዋ። ከምዚኣ ኢልካ ክትህረም ከለኻ ከ ይዝከረካ ዶ? ጽቡቕ ፍለጠካ ዶ? ከምዚኣ ገረ ክሕዘልካ ወይ ክሕዘልካ ከሎ ሰብ ዝዝከረካ ዶ? ዋ፣ ሽዑ ግደፎ፣ ድዛረቦ ኣይፈልጥን እየ። ድዛረቦ ኣይፈልጥን እየ። በጀካኻ ህይወተይ ዘድሓነ የብለይን ይብለኒ። ኣይ፣ ከምቲ ኩሉ ብጻይ ከምኡ እዩ። ሰብ እንታይ እዩ ነይሩ እቲ ህዝባዊ ግንባር ኢኻ ትብሎ ሕጂ? ዝያዳ ሓደ ካብ ሓደ ዝበላለጽ መልክዕ ስለ ዘይነበሮ፣ ሓደ ኣብ ቆራዕ ተሰኽቲቱ ሲ ኩሉ እዩ በሲሉ። መን ኢና ንሕና? ካብ ሙስሊም ይኹን፣ ካብ ክርስትና ይኹን፣ ካብ ካልእ ይኹን፣ ካብ ካልእ ይኹን፣ ኩሉ እቲ ህዝባዊ ግንባር ክገብሮ ዝግብኦ ሓለፋን ሓለፋታት ከኣ ስለ ዘይጸንሖ፣ ኩሉ በጃ እዩ ዝሓልፍ ንምባል እየ ዘለካ ዘለኹ። እዚ ንክትገብሩ ከለኹም ሲ እንታይ እዩ ከምኡ ዘግበረኩም ደሊ እንድሕር ከንስ፣ ተወፋይነት ነይሩ፣ ብጻይነት ነይሩ፣ ኣነ እምበር ክጎይ ክቕድም ከኣ ዝብል ሕልና ስለ ዝነበረ ጥራይ። ወፂኣ ማለት እዩ። ምስ ወፀት ኣነ ሽዑ ዝከረኒ፣ ተዘይተጋጌ፣ ኣምለሰት ኮይና ዝስምዓኒ ወይ ኣምለሰት ድያ፣ ኣምለሰት ሓጎስ ሕጂ ሓኪም ዘላ ማለት እዩ። ካብ ቀደም ካብ ዓሊ ገደት ሒዛ፣ ካብ ዓላት ሒዛ እውን መራሒት መስርዕ እያ ኣምለሰት ማለት እዩ። እቶም ሓካይም መፂኦም ሽዑ ኢሎም፣ "ሙሉጌታ፣ እታ ጥይት እኮ ወፂኣ" ኢሎምኒ ሽዑ። "ወፂኣ እታ ጥይት ሓዊኻ" ኢሎምኒ ሽዑ። ኣብ ዓራት እየ ግን ነይረ ሽዑ ማለት እዩ። እቲ መጀመርያ ግዜ ማለት እዩ። ንህላወ ናተይ ስጋዕ ሕጂ ክህሉ ከም ዘለኒ ዝገበሩ ኸዓ ብርግጽ እዞም ሓካይም እዚኦም እዮም፣ እዞም ዶኳትር እዚኦም እዮም እብለካ ኣለኹ። ምኽንያቱ ክትዛረበሎም ከማን የርምመካ፣ ይገርመካ ይብለካ ኣለኹ። ናቶም ፈረንሳውያን ኣብቲ መበል ካልኣይ ግዜ ንሕና ክንቅጽል ኣይንኽእልን ኢና ሕጂ፣ ዕድሚኡ ንእሽተይ እዩ፣ ስለዚ ክቕጽል ኣለዎ፣ ዕድሚኡ ዘይቅጽል እዮም ኢሎም ጠጠው ኢሎም ማለት እዩ። ንሕና ግን ቀጺሎም ነታ ጥይት ኣውፂኦማ ማለት እዩ። ከምዚ ትመስል ታሪኽ ናተይ። ስጋዕ ሕጂ ሃልየስ ናይ ብሓቂ ከማን ምስቶም ህሉዋት ኮይናስ፣ እዞም ኩሎም ስዉኣት ብጾትና ነዚ ሃገር እዚ ከምዚ ኮይና ረጊጽና ክኸይድ ከም ዘለና ገይሮም ኣለዉ። ንሕና ከኣ ምስቶም ህሉዋት ኮይናስ ወሊድና ዘሚንና። ድሕሪ ናጽነት ኣብ ዝነበረ ግዜ፣ ተጋዳላይ ሙሉጌታ ቁሩብ ናይታ ኣብ ሜዳ መጥባሕቲ ገይሩ ዝደሓነላ ልቡ ረኽሲ ስለ ዘጋጠሞ፣ ናብ ዝለዓለ ሕክምና ናብ ጀርመን እዩ ተላኢኹ። ንዘጋጠሞ ናይ ረኽሲ ልቢ ኩነታት ንጀርመናውያን ሓካይም ዘይተጸበይዎ ከም ዝስዕብ ኩነታት እዩ ኣጋጢምዎም። ንጀርመን ከይደ፣ ኣብ ጀርመን ከኣ ንሕክምና ከይደ ማለት እዩ። ኣብ ውሽጢ ሓደ ዓመት ዘይመልእ ግዜ ግን ኣብ ጀርመን ምስ ኣተኹ፣ ኢደይ ሂበ ኣብቲ ናይ ረፊጅ ቦታ ከለኹ፣ ረኽሲ፣ ሓያል ዝኾነ ረኽሲ ኣጋጢምኒ ኣብ ጀርመን። ድሕሪኡ፣ ኣሕዋተይ ኣለዉ፣ ንመርሃዊ ሓወይ ሽዑ ከምዚ ኮይነ ኣለኹ ኢለዮ፣ ኣብኡ እውን ይመጸኒ ሰብ ነበረ መርሃዊ። ሓር፣ ኤመርጀንቲ ማለት እዩ፣ ንሕክምና እዮም ኣእትዮምኒ። ኣብቲ ሰንትራል ሕክምና ምስ ኣተኹ፣ ኩሉ እቲ መርመራታት ምስ ገበሩ ማለት እዮም እቶም ጀርመን፣ እቲ ቀዳማይ ዝገርሞም ነበረ፣ ጥይት በዛ ኣትያ፣ ኦፕሬሽን ተገይሩ፣ እዚ ረኽሲ እዚ ኸዓ መፂኡ ኣሎ። ከመይ ድዩ ከምዚ ክኸውን ክኢሉ? ከመይ እዚ ኦፕሬሽን ተገይሩ ዝብል፣ ኣብ ነፍሲ ወከፍ ናይቶም ሓካይም ሕቶ ፈጢሩሎም ነይሩ። ድሓር ኣብታ ዳርምሽታት ትበሃል ከተማ እየ ነይረ ማለት እዩ። ካብ ዳርምሽታት ከዓ ናብ ሰለስተ ከተማታት ልኢኾሞ። ኦፕሬሽን ነዚኣ ክገብር ዝኽእል ተባሂሉ። ናብ ሓንቲ ከተማ ሃይደልበርግ ትበሃል፣ ናብ ማይንስ፣ ናብ ፍራንክፎርቲ። ሽዑ እቶም ፍራንክፎርቲ ኦፕሬሽን ክንገብሮ ንኽእል ኢና ኢሎም መልሲ ምስ ሃብዎም ንዖም፣ ንሓወይ እታ ናይ ባገን እታ ናይ ሕክምና መሪሓቶ ንፍራንክፎርት ኢና ኣቲና። ኣብቲ ዩኒቨርሲቲ ናይ ሕክምና ናይ ፍራንክፎርት ኣቲና። ኣብዚ ኸዓ ናይ ሓደ ሰሙን ናይ ቁሩብ መዓልታት ጸኒሕና፣ ናቶም መርመራ ከዓ እሳቶም ዝገብሩልካ ማለት እዩ። ሕጂ ኩሉ ምስ ረኣይዎ እቶም ሓካይም ኣብኡ ተሳተፉ ሓሙሽተ ሓካይም እዮም ማለት እዩ። ናይ ኣንስቴዝያ ኣሎ፣ ናይ ገለ ሓካይም ኣሎ፣ ነቲ ኦፕሬሽን ከዓ ተሳተፍዎ ማለት እዩ። ድሓር ኣብቲ ታሽሙ ክርእይዎ ከለዉ እዛ ኦፕሬሽን እዚኣ ተገርሞም ነይራ። ኣበይ ተገይሩ፣ ከመይ እዩ ገለ ብሉ ነይሮም ማለት እዩ። ድሓር ሓደሽቲ እዮም፣ ኦፕሬሽን ክገብሩ እዮም እዚኦም መፂኦም ዘሎ ማለት እዩ። እዚኣ ንሳቶም ስለ ዝኾኑ ድሓር ንሓወይ ንመርሃዊ ነቲ ናይ OR ክዳውንቲ ዝኽደንዎ ከዲኖም፣ ኣነ ኣብቲ ዓራት ኣለኹ፣ ኣብዚ ክኣቱ ማለት እዩ፣ ተዳልየ ኣለኹ፣ ኣብዚ ንኦፕሬሽን ክገብር ማለት እዩ። ንዑ ግን ኣብቲ ቅድመይ ጠጠው ኣቢሎሞ ኣለዉ ንመርሃዊ። መርሃዊ ኣብቲ ጠጠው ኢሉ ኣሎ ኣብቲ ቅድመይ። ሕጂ ሕቶ እዮም ሓቲቶምኒ። ክንሓተካ ደሊና ኣለና ኢሎምኒ ማለት እዩ። ኣበይ ኢኻ ተሃሪምካ ኢሎምኒ ማለት እዩ። ኣነ ኸዓ ኢለዮም፣ ንሕና ኣንጻር መንግስቲ ኢትዮጵያ ንዋጋእ ነርና፣ ኤርትራዊ እየ ኢለዮም። ስለዚ ኤርትራ ኸዓ እዛ ሕጂ ሓራ ዝወፀት ኤርትራ፣ ኣነ ኤርትራዊ እየ ኢለዮም። ስለዚ ኣብቲ ውግእ እቲ ኸዓ እየ ተሃሪመ ኢለዮም ማለት እዩ። መዓስ ኢኻ ተሃሪምካ ገለ ኢሉኒ። እዚኣስ መዓስ ተሃሪምካ እያ ኢሎምኒ። ኣብ 1978 ተሃሪመ ኢለዮም ማለት እዩ። ሽላንክ ነዊሕ እዩ ገይሩ ማለት እዩ ገለ ኢሎም ማለት እዩ። ሕጂ ሪኦ ኣለዉ፣ ኩሉ ብታሽሙ ሪኦ ኣሎ ማለት እዩ። እዚ ኦፕሬሽን እዚ ሲ ኣበይ ተገይሩ ኢሉ ሕጂ ሓቲትና፣ እቲ ነቲ መጥባሕቲ ከካይድ ተዳልዩ ዘሎ እቶም ደኳትር ፕሮፌሰራት እዮም እሶም ማለት እዩ። እዚ መጥባሕቲ እዚ ኣብ ሜዳ እዩ ተገይሩ ኢለዮም። ኣብ ሰውራ ኤርትራ ኣብ ሜዳ እዩ ተገይሩ ኢለዮም። ሕጂ ኣብ ሜዳ እዩ ተገይሩ ምስ በልክዎም፣ ሕጂ ገሪሞም ንሳቶም። ስጋብ ነዚ ኦፕሬሽን እዚ ክገብሩ ዝኽእሉ ደኳትር ነይሮም ማለት ድዩ ኢሉ ሕጂ እሱ ማለት እዩ ሓቲቱ። ሕጂ መርሃዊ ኣሎ ግን፣ መርሃዊ ንዓይ እንታይ ይብለኒ፣ ከምዚ ከምዚ ብሉኻ ኣሎ። መርሃዊ ኸዓ፣ ተወሳኺ መርሃዊ ኸዓ ይገልጸሎም እዩ ባዕሉ። እዚ ኮነን ካልእ እውን ይገብሩ ነይሮም ኢሉ እውን ይገልጸሎም፣ የብርሃሎም እዩ፣ ጽቡቅ ገይሩ የብርሃሎም። ንዓይ ብኣካል ይሓቱን እዮም፣ መርሃዊ ኸዓ ጽቡቅ ይምልሰሎም፣ ጽቡቅ ገይሩ የብርሃሎም እዩ መርሃዊ ኸዓ ማለት እዩ። ሕጂ ሓደ ካብቶም ሓካይም ግን ኣጋጣሚ ንሜዳ ዝኣተወ ነይሩ፣ ንሜዳ ኤርትራ ዝፈልጥ። በጋጣሚ ነገር ኣብኡ ነይሩ። እወ፣ ኣነ ሜዳ ኤርትራ ኣትየ ነይረ ኢልዎም። ስለዚ ነዚ ኦፕሬሽን እዚ ኣይኮነን ካልእ እውን ይገብሩ እዮም። ዋላ ሄድ ኢንጀሪ ናይ ርእሲ ዝተሃርሙ ይኹኑ ዋላ ካልእ ሲ ብዙሕ ነገር እዮም ትገብሩ። ስጋብ ናይ ሄርት ናይ ልቢ መጥባሕቲ እውን ይገብሩ እዮም ኣብ ሜዳ ኢሉ ንሱ እውን ተወሳኺ መብርሂ ሂቡ። እቲ ጀርመናዊ ባዕሉ ማለት እየ። ሕጂ ነዛ ናተይ መጥባሕቲ ኣብ ሜዳ ዝተገብረት ማለት እዩ። ስጋብ ክንደየናይ እዩ ነይሩ እቲ ሰውራ ኤርትራ? ስጋብ ክንደየናይ እዩ ከምዚ ዓይነት መጥባሕቲ ክገብር ዝኽእል ነይሩ? ዓቕሚ ናይ ሓካይምና ስጋብ ክንደየናይ ሓያል ምንባሩ ብግብሪ ኣብታ ናተይ ታሽሙ እውን ሪኦማ ጀርመን፣ ብኣድናቆት እዮም ገሊጾሞ ማለት እየ። ሕጂ በዚ ኣነ ንናይ ሓካይምና ነገር ክሪኦ ከለኹ ተግባር ስራሕ ማለት እዩ መዳርግቲ ይነበሮን። ከምዚ ኣቐዲሙ ክግለጽ ዝጸንሐ ንሓኻይም ደኳትር ፈረንሳን ጀርመንን ዘስደመመን ዘደንጸወን ፍጻመ እዩ መጥባሕቲ ልቢ ብጻይ ሙሉጌታ። ብዘይ እኹል ዕጥቂ ሕክምና መጥብሒ ከራሮኻ ጥራሕ ሒዝካ ናብ ናይ ልቢ መጥባሕቲ ምእታው ማለት ዘየደንጹ ኣይኮነን። ንኤርትራውያን ደኳትር ተጋደልትና ግን ኩሉ ነገር ቀሊል እዩ። ሓንቲ ነገር ጥራሕ እዮም ዝደልዩ ነይሮም። ሓኻይም ሰውራ፣ እታ ህይወት ተጋዳላይ ውጉእ ኣላ ዶ የላን? እታ ልቢ ማለት እዩ። እታ ልቢ ተረግ ተረግ ትብል እንተሃልያ፣ ንሓኻይም ሰውራ ኩሉ ቀሊል እዩ። እታ ልቢ እንተ ድሚጻ፣ ካልእ ድምጺ ውጉእ ኣይደልዩን ከም ዝነበሩ ተጋዳላይ ሙሉጌታ ኣዕሊልና። ድምጺ ህላወ ልቢ ንሓደ ሓኪም ብስራት እዩ፣ ብፍላይ ንሓኻይም ደኳትር ሰውራ። በቃ፣ እታ ልቢ ጥራሕ ትሃሉ። ንሳ እንተሃልያ፣ እታ ክትድሕን ዘለዋ ነብሲ ኣብ ኣፍ ደገ ድሕነት እያ ዘላ። እምነት ሰውራ እዚ እዩ። ንድሕነት ልቢ ብልቢ ምስራሕ። በቃ፣ ብልቢ ምብጋስ። ኣየ ሰውራ፣ ኣየ ሰውራ።